ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሓሙስ 15 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ርእስቲ ዜና እፍልም። ጨንፈር ሃብቲ ባሕሪ ዞባ ጋሽ ባርካ ብስነ መግቢ ዘተኮረ ዓውደ ዘተ ኣብ ባረንቱ ኣካይዱ። ኣብ ንኡስ ዞባ ሎጎ ዓንሰባ ብምውሃድ ህዝብን መንግስትን ዕዉት ልምዓታዊ መደባት ተሰላሲሉ። መበል 34 ዓመት ዝኽሪ ስርሒት ፈንቅል ኣብ ዝተፈላለያ ሃገራት ብልዑል ማዕረግ ተጸንቢሉ። ኣሜሪካ ንዩክሬን፣ እስራኤልን ታይዋንን ልዕሊ 95 ቢልዮን ዶላር ወታደራዊ ደገፍ ክትገብር ወሲና። ዋሕዚ ስደተኛታት ንምግታእ ተሪር ስጉምቲ ዝወስድ ዘሎ ምምሕዳር ዋሽንግተን፣ ዘይሕጋዊ ብረት ንምግታእ ተመሳሳሊ ስጉምቲ ክትወስድ ሜክሲኮ ጸዊዓ። ቁጠባ ጃፓን ኣብ ካልኣይ ፍርቂ ዓመት 2023 ከም ዘንቆልቆለ ስታስቲካዊ ጸብጻባት ሓቢሮም። ጨንፈር ሃብቲ ባሕሪ ዞባ ጋሽ ባርካ ኣብ ስነ መግቢ ዘተኮረ ዓውደ ዘተ ወዲቡ። ወኪል ኤሪና ቀዳው ተወልደን ዘዳለዎ ጸብጻብ ገረ መስቀል ገረዝግሄር ከቕርቦ እዩ። ጨንፈር ሃብቲ ባሕሪ ዞባ ጋሽ ባርካ ቀረብ መኣዛዊ ትሕዝቶ መግቢ ንምውሓስን ሜላታት ስርዓተ ኣመጋግባ ንምምሕያሽን ዝካየድ ዘሎ ጻዕሪ ንምድንፋዕ ዝወደቦ ኣብ ስነ መግቢ ዘተኮረ ዓውደ ዘተ ብ13 ለካቲት ኣብ ባረንቱ ተኻይዱ። እቲ ዓውደ ዘተ ኣብ መንጎ ሚኒስትርታት ሃብቲ ባሕሪ፣ ጥዕናን ሕርሻን ዘሎ ጽልታዊ ዝምድና ኣሐይልካ፣ መረዳእታ ሕብረተሰብ ኣብ ውሑስን ጥዑይን ስርዓተ ኣመጋግባን ኣገዳስነት መኣዛዊ ትሕዝቶ ዘለዎም መግብታትን ክብ ብምባል፣ ብሰንኪ ዘይስሩዕ ኣመጋግባን ዋሕዲ መኣዛዊ ትሕዝቶን ዝኽሰቱ ጸገማት ንምቅላል ዝዓለመ እዩ። ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ኣብ ዘስምዖ ቃል፣ ትሕዝቶ መግብን ስርዓተ ኣመጋግባን ንምምሕያሽ ኣብ ዓበይትን ማእከሎትን ዲጋታት ዓሳታት ብምርባሕ ተጠቃምነት ንምዕባይ ዝካየድ ዘሎ ጻዕሪ ኣካል ናይቲ መኣዛዊ መግቢ ንምርግጋጽ ዝካየድ ዘሎ ዕማም ከም ዝኾነ ብምጥቃስ፣ እቲ ዓውደ ዘተ እዋናውን ኣገዳስን ምዃኑ ኣረዲኡ። ወኪል ጨንፈር ሃብቲ ባሕሪ ኣቶ ብርሃነ ተኽለ ድማ፣ ጸጋታት ባሕርን ጥዑም ማይን ኣብ ረብሓ ሕብረተሰብ ንምውዓል ብደረጃ ሚኒስትሪ ናይ ቀረባን ርሑቕን መደባት ተተሊሙ ይስራሓሉ ከም ዘሎ ገሊጹ። ኣብቲ ኣጋጣሚ ክኢላታት ሃብቲ ባሕሪ፣ ዕብየት ናብራን ስነ መግብን ንረብሓ ቁጠባዊ ኣገዳስነትን ማያዊ ልምዓት ብሓፈሻ፣ ምርባሕ ዓሳ ድማ ብፍላይ፣ ብልጫታት ስጋ ዓሳ ኣብ ስነ መግቢ፣ ሜላታት ምርግጋጽ ብቕዓት ንመግቢ ዝውዕል ዓሳ፣ ገስጋስ ምትእትታው መኣዛዊ ትሕዝቶ ዘለዎም ዓይነት ኣካል፣ ጥረታት፣ ኣሕምልትን ፍረታትን ኣብ ዞባ ጋሽ ባርካ፣ ከምኡውን ኣገዳስነት ስነ መግቢ ኣብ ጥዕና ስድራ ቤት ዝምልከት መጽናዕታዊ ጽሑፋት ኣቕሪባ። ንሳቶም ኣስዒቦም፣ ኣብቲ ዞባ መኣዛዊ ትሕዝቶ መግቢ ንምምሕያሽ ኣብ ሽዱሽተ ዲጋታት ዓሳታት ተዘሪኦም ጽቡቕ ይስስኑ ከም ዘለዉ፣ እንተኾነ ተጠቃምነት ዓሳ ከምቲ ዝድለ ስለ ዘይሰጎመ ዓቢ ቆላሕታ ክወሃቦ ኣዘኻኺሮም። ብዘይካዚ፣ ኣፍልጦ ሕብረተሰብ ኣብ ጥዕናዊ ረብሓታት ኣዮዲን ዝተሓወሰ ጨው ንምዕባይ ዝቖማ ኮሚቴታት ኣብ ስርሐን ዕቱባት ክኾና፣ ኣዮዲን ዘይተሓወሰ ጨው ዝሸጡ ነጋዶ ድማ ካብ ተግባራቶም ክሕየቡ መተሓሳሰቢ ቀሪቡ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ኣብ ዝሃቦ መዛዘሚ ቃል፣ ምውሓስ ቀረብ መኣዛዊ ትሕዝቶ መግቢ ኣካል መደባት ምርግጋጽ ውሕስነት መግቢ ስለ ዝኾነ፣ ብዝለዓለን ብቐጻልን ክስርሓሉ ብምልባው፣ ኣብ ዲጋታት ተዘሪኦም ዘለዉ ዓሳታት ኣብ ጥቕሚ ዝውዕልሉ ባይታ ንምፍጣር፣ ተራን ውህደትን መሻርኽቲ ኣካላት ብሓፈሻ፣ ናይ ሚኒስትሪ ሃብቲ ባሕሪ ድማ ብፍላይ ክዓዝዝ ኣተሓሳሲቡ። ኣብ ንኡስ ዞባ ሎጎ ዓንሰባ ንሰብ ጥሪትን ሕርሻዊ ልምዓትን ዘገልግላ ዲጋታትን ራህያታትን ምስራሕ፣ ከምኡውን ሓድሽ ፕሮጀክት ቀረብ ጽሩይ ዝስተ ማይ ምውዳድ ዘጠቓልል ዕዉት ልምዓታዊ መደባት ብምውሃድ ህዝብን መንግስትን ከም እተተግበረ ተገሊጹ። እዚ ዝተገልጸ ኣመሓዳሪ እቲ ንኡስ ዞባ ኣቶ ኣብርሃም ሓጎስ ካብ 31 ጥሪ ክሳብ 11 ለካቲት ኣብ ምምሕዳራት ከባቢ መቐርካ፣ ሊባንን ዓዲ ንኣምንን ምስ ህዝብን ሰራሕተኛታት መንግስትን ኣብ ዝገበሮ ርክባት እዩ። ኣብ ዝሓለፈ ዓመት ንዝተሰርሓ ዲጋታት ብዝምልከት ኣቶ ኣብርሃም፣ ዲጋ ደቂ ሸሓይ 150,000 ሜትሮ ኪቦ፣ ዲጋ ዓዲ ሓንስ 210,000 ሜትሮ ኩቦ፣ ዲጋ ደርሰነይ 150,000 ሜትሮ ኩቦ፣ ዲጋ ዓዲ ንኣምን ከኣ 145,000 ሜትሮ ኩቦ ማይ ናይ ምሓዝ ዓቕሚ ከም ዘለዎን ኮይነን ምምራቕ ጥራይ ይጽበያ ከም ዘለዋ፣ ኣብ ዓድታት ዓዲ ሓንስ፣ ቀረና ኩዶ፣ ደብሪ፣ ኣብረሸቆ፣ ዴዳ፣ ሊባንን ደቂ ሸሓይ ድማ ሓድሽ ፕሮጀክትታት ማይ ከም እተዋደደ ኣፍሊጡ። ኣብ ምምሕዳራት ከባቢ መቐርካ፣ ሊባንን ደቂ ዘርኡን ዲጋታት ንምስራሕ መጽናዕቲ ከም እተኻየደ ጠቒሱ ድማ፣ ጎኒ ጎኑ ምስራሕን ምስፋሕን መምሃሪ ክፍልታት፣ ምስራሕ ባስካ ማይን ምጽጋን ዓይኒ ምድርን ዘጠቓልል ዕማም ብተበግሶ ኮም ከም እተተግበረ፣ ምስራሕ መጸበዪ ነፍሰ ጾራትን ሓራሳትን ድማ ካብ ቀንዲ መደባት 2024 ከም ዝኾነ ኣገንዚቡ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ብርሃነ ጸጋይ ብወገኑ፣ ጸብጻብ ዝተሰላሰለ ፖለቲካውን ውድባውን ስርሓት፣ ሓላፊት ኣሃዱ ቁጠባዊ ልምዓት ወይዘሮ ኤልሳ ሩስቶምን ሓላፊ ሕርሻ ኣቶ ፍርዙን ገብረወልድን ድማ ብኣሃዛት ዝተሰነየ ንኩነታት ሕርሻን ብወፈራታት ዝተዓመ ንጥፈታት ምዕቃብ ማይን ሓመድን ዝምልከት ዝርዝራዊ መግለጺ ኣቕሪቦም። ተሳተፍቲ ኣብቲ ጸብጻብ ድሕሪ ዘካየዶ ዘተ፣ ግብሪ መሬትን ጥሪትን ኣብ ግዜኡ ክእከብ፣ ማእከል ዕዳጋ መቐርቃ ቀጽሪ ክስርሓሉ፣ ከምኡውን ሕጽረት መድሃኒት ጥሪትን ባልዓትን ዘራእትን ፍታሕ ክናደየሉ ተላብዮም። መበል 34 ዓመት ዝኽሪ ናይቲ በሪ ናጽነት ዘርሓወ ታሪኻዊ ስርሒት ፈንቅል ብደረጃ ሃገር ካብ 9 ክሳብ 11 ለካቲት ብዝተፈላለየ መሰናድኦታት ከም እተጸንበለ ይፍለጥ። ኣብ ዝተፈላለያ ሃገራት ድማ ብልዑል ማዕርግ ክጽንበል ቀንዩ ኣሎ። ከካብ ቦትኡ ንዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ዳንኤል ተስፋዝጊ ከተቕርቦ እያ። መበል 34 ዓመት ዝኽሪ ስርሒት ፈንቅል፣ ፈንቅል ቅኒት ሓርነት ብዝብል ቴማ ኣብ ሪያድን ከባቢኣን ስዑድያ፣ ዓባይ ብሪጣንያን ሪፓብሊክ ደቡብ ሱዳንን ብልዑል ማዕርግ ተጸንቢሉ። ኣብ ሪያድን ከባቢኣን ዝነብሩ ኤርትራውያን ብ9 ለካቲት ኣብ ዝገበርዎ ድሙቕ ጽምብል፣ ፈንቅል በሪ ናጽነት ዘርሓወ ታሪኻዊ ፍጻመ ከም ምዃኑ መጠን፣ ከም መድረኽ ምውርራት ጅግንነት ዓመት መጸ እናተኾልዐ ክኸይድ ስለ ዝግባእ፣ ኣብ ውሽጥን ወጻእን ዝግበር ጽምብላት ነዚ ኣብ ግምት ዘእተወ ከም ዝኾነ ገሊጾም። ኣብቲ ኣጋጣሚ ንቅያ ስርሒት ፈንቅል ዝገልጽ ዝተፈላለየ መሰናድኦታት ክቐርብ እንከሎ፣ ብምኽንያት እቲ በዓል ኣብ ዝተዳለወ ሎቶሪ ንዝተዓወቱን ነቲ በዓል ንምድማቕ ኣስተዋጽኦ ንዝገበሩ መንእሰያትን ህያብ ተበርኪቱ። ኣብ ዓባይ ብሪጣንያ ከተማታት ለንደን፣ ኮቨንትርን ሼፊልድን ዝቕመጡ ዜጋታት እውን ብ10ን 11ን ለካቲት ኣብ ዘካየድዎ ብሰውራዊ ደርፍታትን ትረኻን ዝማዕረገ ጽምብል፣ ፈጻሚ ጉዳያት ኤምባሲ ኤርትራ ኣቶ ሳልሕ ዓብደላ፣ ስርሒት ፈንቅል ንመላእ ህዝቢ ኤርትራ ተስፋ ዘስነቐን ተዓዋትነት ቃልሲ ህዝቢ ኤርትራ ንዓለም ዘበሰረን ምዃኑ ብምጥቃስ፣ ንዝኽሩ ዝግበር መሰናድኦታት ነዚ ዝኹላዕ ከም ዝኾነ ገሊጹ። ተሳተፍቲ ንኣገዳስነት ተመሳሰልቲ ጽምብላት ኣብ ምውርራስ ታሪኽን ክብርታትን ብምጥቃስ፣ ብዕቱብ ተታሒዙ ክስራሓሉ ተላብዮም። እዚ ከምዚ ኢሉ እንከሎ፣ ኣባላት ማሕበረኮም ኤርትራ ኣብ ጁባ፣ ሪፓብሊክ ደቡብ ሱዳን፣ ብ10 ለካቲት ኣብ ዝወደብዎ ብቐንዱ ኣብ ምውርራስ ታሪኽ ዘተኮረ ጽምብል፣ ኣምባሳደር ዮውሃንስ ተኽለሚካኤል ንምትእስሳርን ፍሉይነትን ስርሒት ፈንቅል ምስቶም ቅድሚኡን ድሕሪኡን ዝነበሩ ስርሒታት ህዝባዊ ሰራዊት ዝምልከት መደረ ኣስሚዑ። እቲ ጽምብል ብባህላውን ስነጥበባውን መደባት ዝተሰነየ ምንባሩ እቲ ዝበጽሓና ሓበሬታ ኣፍሊጡ። ብኻልእ ወገን፣ ፈጻሚት ጉዳያት ኤምባሲ ኤርትራ ኣብ ስዑድያ ወይዘሮ ወይኒ ገረዝግሄር፣ ብ9 ለካቲት ንኤርትራውያን ነበርቲ ባሕሬን ኣብ ህሉው ኩነታትን መድረኻዊ ግድነትን ዘተኮረ ሰሚናር ኣካይዳ። ብዘይካዚ፣ ተሳተፍቲ ኣብ ዘቃንዕዎ ጉባኤ ማሕበረኮም ዝተሰላሰለ መደባት ብምግምጋም፣ ኣብ መጻኢ መደባት ከም ዝዘተዩ፣ ሓዳስ ኣካየዲት ኣካል ከም ዝመረጹን እቲ ዝበጽሓና ሓበሬታ ኣፍሊጡ። ኣብ 2004 ዝተመስረተ ማሕበረኮም ኤርትራውያን ነበርቲ ባሕሬን ኣስታት 500 ዜጋታት ይጥርንፍ። ሓለፍቲ ማሕበራውያን ሓይልታት ኣብ ስዊዘርላንድ ብ11 ለካቲት ኣብ ከተማ ኣረው ኣብ ዘካየድዎ ኣብ ጉዳይ ማሕበረኮምን ሃገርን ዘተኮረ ዘተ፣ ንውህደትን ስጥመትን ውዳቤታቶም ዝምልከት ዓሚቕ ገምጋም ድሕሪ ምክያድ፣ ሕጽረታቶምን ድኻማቶምን ፈዊሶም ውዳቤታቶም ንምስፋሕን ንምድልዳልን፣ ከምኡውን ኮማውን ሃገራውን ዕማማት ብኣድማዕነት ንምትግባር ዓጸፋ ከም ዝሰርሑ ብምግላጽ፣ መደባቶም እተወሃህድ ሓይሊ ዕማማት መሪጾም። ኣብቲ ርክብ ፈጻሚ ጉዳያት ኤምባሲ ኤርትራ ኣቶ ሃብቶም ዘርኣይን ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮውሃንስን ኣብ ዝወሃቡ ኣገልግሎታትን ዜጋታት ውዳቤታቶም ንምድልዳል ብኤምባሲ ክግበረሎም ኣብ ዘለዎ ደገፋትን መብርሂ ሂቦም። ኣብ ኩለን ኮሌጃትን ቤት ትምህርቲ ዋርሳይ ይከኣሎን ዝነጥፍ ጨንፈር ሃማመተኤ ዞባ ሳዋን ትካላት ላዕለዎት ትምህርትን ኣብ ምንቃሕን ምውዳብን መንእሰያት ተምሃሮ ኣተኲሩ ይሰርሕ ከም ዘሎ ገሊጹ። ሓላፊት ጨንፈር ወይዘሮ መንሱራ እስማዒል ምስ ኤሪና ኣብ ዝገበረቶ ቃለ መሕትት፣ ተምሃሮ ኣብ ኮሌጃቶም ካብ ኮሌጅ ወጻእን ንሕብረተሰቦም ኣበርክቶ ንክገብሩ ዓቢ ቆላሕታ ሂቦም ካብ ዝሰርሕሉ ምዃኑ ሓቢራ። ኣብ ፖለቲካዊ፣ ጥዕናውን ማሕበራውን መዳያት ዘተኮረ ሰሚናራትን ኣስተምህሮታትን ከም ዝካየድ፣ ከምኡውን ኣብ ምስግጋር ታሪኽን ክብርታትን ዝቐንዐ መደብ ዋርሳን ዑደት ናብ ዝተፈላለዩ ታሪኻዊ ቦታታትን ከም ዝውደብ ብተወሳኺ ኣብሪሃ። ወይዘሮ መንሱር ኣስዒባ፣ ዓመታዊ ዝካየድ ፌስቲቫል ኮሌጃት ኣብ መንጎ ተምሃሮ ተመክሮ ናይ ምልውዋጥ ባይታ ብምፍጣር፣ ሓድነቶም ዘደልድል መንፈስ ተወዳዳርነት ምስራጽ፣ ከም መሃዝነታዊ ዓቕሞምን ነቐፌታዊ ኣጠማምትኦምን ኣተሓሳስባኦምን ምምዕባል ዝብል ዕላማታት ከም ዘጠቓልል እውን ገሊጻ። ኣብቲ ጨንፈር ሓላፊ ፕሮጀክት መንእሰይ ሜሮን ኣብርሃም ብወገኑ፣ ሃማመተኤ ዞባ ሳዋን ትካላት ላዕለዎት ትምህርትን ተምሃሮ ኣብ ርእሲ ኣካዳሚያዊ ትምህርቶም መሰረታዊ ሞያ ንምዕጣቖም እውን ስልጠናታት ከም ዝውደብ ሓቢሩ። በዚ መሰረት ኣብ 2023 ኣስታት 700 ደቂ ኣንስትዮ ዝርከቦም 1709 ተምሃሮን ሰራሕተኛታት ኮሌጃትን ብ14 ሞያታት ከም ዝሰልጠኑ፣ እቲ መደብ ካብ ዝጅምር ድማ ብጠቕላላ 5671 ሰልጠንቲ ከም እተሳተፉ ኣብሪሆም። እቲ ብስማዊ ክፍሊት ዝወሃብ ስልጠና ደቂ ስዉኣትን ዘኽተማትን ብነጻ ከም ዝሳተፍዎ መንእሰይ ሜሮን ብተወሳኺ ኣፍሊጡ። ዝስዕብ ዜና ወጻኢ እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊምና ብኽብሪ ንዕድም። ላዕለዋይ ባይቶ ኣሜሪካ ማለት ሰኔት፣ ምምሕዳር ፕሬዚደንት ጆ ባይደን ንዩክሬን፣ እስራኤልን ደሴት ታይዋንን ዋጋ ልዕሊ 95 ቢልዮን ዶላር ወተሃደራዊ ደገፍ ንምግባር ንዘቕረበሉ እማመ ኣጽዲቕዎ። ዝዓበየ ክፋል እቲ ብ13 ለካቲት ዝጸደቐ ባጀት ናብ ዩክሬን፣ ዝተረፈ ድማ ናብ እስራኤልን ደሴት ታይዋንን ከም ዝቐንዕ ተሓቢሩ። እቲ ስጉምቲ ኣሜሪካ ምስ ህዝባዊት ሪፐብሊክ ቻይናን ሩስያን ንዝጸንሓ ምትፍናን ዘጋድድ ምዃኑ ብኣግኡ ተኣሚቱ ኣሎ። መራሒት ኪዳን ሰሜን ኣትላንቲክ ኔቶ ዝኾነት ኣሜሪካ ኣብ ውሽጢ ክልተ ዓመታት ናብ ዩክሬን ልዕሊ 100 ቢልዮን ዶላር፣ ናብ እስራኤል ድማ ኣብ ውሽጢ ኣርባዕተ ኣዋርሕ ልዕሊ 14 ቢልዮን ዶላር ወተሃደራዊ ደገፍ ከም ዝለኣኸት ይሕበር። እቲ ስጉምቲ ቀንዲ ጠንቂ ናይቲ ዝስዕብ ዘሎ ከቢድ ሰብኣዊ ክሳራታት ኮይኑ ከም ዘሎ ጸብጻባት ይጠቕሱ። ዋሕዚ ዘይሕጋውያን ስደተኛታት ንምግታእ ተሪር ስጉምቲ ዝወስድ ዘሎ ምምሕዳር ክፍለ ሃገር ቴክሳስ ናይ ሕቡራት መንግስታት ኣሜሪካ፣ ዋሕዚ ዘይሕጋዊ ብረት ንምግታእ እውን ተመሳሳሊ ስጉምቲ ክወስድ መንግስቲ ሜክሲኮ ጸዊዑ። ልዕሊ ፍርቂ ናይቲ ካብ ኣሜሪካ ናብ ሜክሲኮ ዝኣቱ ዘሎ ዘይሕጋዊ ብረት ካብ ክፍለ ሃገር ቴክሳስ ከም ዝነቅል እዩ ፕሬዚደንት ሜክሲኮ ዝኸስስ። ፕሬዚደንት ሎፔዝ ኦብራዶር ብ14 ለካቲት ኣብ ዝሃቦ ጋዜጣዊ መግለጺ፣ ኣብ 2018 ናብ ስልጣን ካብ ዝመጽእ ንደሓር ናብ ሃገሩ ክኣቱ ዝፈተነ ልዕሊ 500,000 ብረት ከም እተታሕዘ ብምጥቃስ፣ ልዕሊ 70 ሚእታዊት ካብዚ ፍርያት ኣሜሪካ ምዃኑ ሓቢሩ። መንግስቲ ሜክሲኮ ቀንዲ ጠንቂ ዕጥቃዊ ግጭታትን ሰብኣዊ ክሳራታትን ከም ዝኾነ ንዝገልጾ ዋሕዚ ዘይሕጋዊ ብረት ንምግታእ፣ መንግስቲ ኣሜሪካ ተሪር ስጉምቲ ክወስድ ብተኸታታሊ ክጽውዕ ምጽንሑ ይግለጽ። ሜክሲኮ ጥራይ ዘይኮነት፣ ካልኦት ሃገራት ማእከላይን ደቡብን ኣሜሪካን እውን ዋሕዚ ፍርያት ኣሜሪካ ዝኾነ ብረት ንምግታእ፣ ምምሕዳር ዋሽንግተን ሓላፍነቱ ክስከም ክጽውዓ ጸኒሐን እየን። ቁጠባ ጃፓን ንክልተ ተኸታታሊ ርብዒ ዓመት ብምንቁልቋሉ ናብ ዝሕታለ ከም ዘምርሐ ንወግዓውያን ጸብጻባት እታ ሃገር ብምጥቃስ ማዕከናት ዜና ኣቃሊሐን። ብመሰረት እቶም ጸብጻባት፣ ጃምላ ሃገራዊ እቶት ጃፓን ናብ ሳልሳይን ራብዓይን ርብዒ ዓመት ናይ 2023 ብ3.3 ሚእታዊት፣ ብ0.4 ሚእታዊትን ከም ዘንቆልቆለ ክፍለጥ ተኻኢሉ ኣሎ። ከም ሳዕቤን ናይዚ፣ ቁጠባ ጃፓን ኣብዚ ኣቲናዮ ዘለና 2024 ዝሕታለ ኣጋጢምዎ ከም ዘሎ ዘረድእ ጸብጻባት፣ በዚ ተኸታታሊ ምንቁልቋል ሳልሳይ ዝዓበየ ቁጠባ ዓለምና እትውንን ጃፓን ብጀርመን ከም እተበልጸት ኣፍሊጦም። እዚ ከምዚ ኢሉ እንከሎ፣ ቁጠባዊ ዝቕባበ ኣርጀንቲና ኣብ ወርሒ ጥሪ 2024 ናብ ልዕሊ 254 ሚእታዊት ክብ ከም ዝበለ ወግዓውያን ጸብጻባት ኣነጺሮም። እቲ መጠን ኣብ ዝሓለፈ 30 ዓመታት ኣብታ ሃገር ካብ ዝተመዝገበ እቲ ዝለዓለ ኮይኑ ኣሎ። እዚ ልዑል መጠን ዝቕባበ ንቁጠባዊ ጸገማት ኣርጀንቲናውያን ኣብኢስዎ ከም ዘሎ እዩ ዝግለጽ። መንግስቲ ኣርጀንቲና ነቲ ተኸታታሊ ተኸሲቱ ዘሎ ቁጠባዊ ጸገማት ንምፍታሕ ኣብ ዝሓለፈ ቀረባ ግዜ ምስ ኣህጉራዊ ማዕከን ገንዘብ ናይ ልቓሕ ስምምዕ ከም እተፈራረመ ዝዝከር እዩ። ሰሜን ኮርያ ዕዉት ፈተነ ሓድሽ ዘማዕበለቶ ካብ መሬት ተበጊሱ ኣብ ባሕሪ ንዘሎ ዕላማ ናይ ምውቃዕ ልዑል ብቕዓት ዘለዎ ክሩዝ ሚሳይላት ከም ዘካየደት ገሊጻ። እዚ ሎም 15 ለካቲት ዝተኻየደ ፈተነ ኣብዚ ዓመት እዚ ሰሜን ኮርያ ዘካየደቶ ሻድሻይ ፈተነ ዘመናዊ ኣጽዋር እዩ። ሚኒስትሪ ምክልኻል ደቡብ ኮርያ ኣብ ዘውጽኦ መግለጺ፣ ሰሜን ኮርያ ተኸታታሊ ፈተነታት ክሩዝ ሚሳይላት ከም ዘካየደት ብምግላጽ፣ እዚ ንሰላምን ርግኣትን ናይቲ ዞባ ኣብ ሓደጋ ዘውድቕ እዩ ክብል ከሲሱ። ፕሬዚደንት ኪም ጆንግ ኡን ነቲ ፈተነ ብኣካል ከም እተዓዘቦ ዝጠቐሰት ወግዓዊት መደበር ቴሌቪዥን ሰሜን ኮርያ ኣብ ዘቃልሓቶ ዜና፣ ኣብ ዶብ ዝርከብ ሰራዊት ድልውነቱ ክብ ከብል ከም ዝኣዘዘ ገሊጻ። ፕሬዚደንት ኪም ጆንግ ኡን ሃገሩ ንዝኾነ ጥሕሰት ልኡላዊ ግዝኣታ ብቐጥታዊ ወተሃደራዊ ስጉምቲ ከም እትምልሰሉ እዩ ክገልጽ ጸኒሑ። ሰሜን ኮርያ ኣብ 2010 ኣብቲ ኣብ ብጫ ባሕሪ ዝርከብ ብኣከራኻሪ ማያት ዝንቀሳቐሰት መርከብ ኲናት ደቡብ ኮርያ ብምጥቃዓ ብውሕዱ 46 ወተሃደራታ ከም እተቐትሉ ጸብጻባት ይዝክሩ። ኢራን ኣብ 2023 ምስ ኣባላት ውድብ ምትሕግጋዝ ሻንጋይ ዘካየደቶ ንግዳዊ ምልውዋጥ ምስቲ ናይ 2022 ክነጻጸር እንከሎ ብ5.5 ሚእታዊት ከም ዝዓበየ ሓቢራ። ብመሰረት እቲ ሓበሬታ ኣብ ዝሓለፈ ዓመት ኣብ መንጎ ክልቲኦም ወገናት ናይ ልዕሊ 37 ቢልዮን ዶላር ቁጠባዊ ምልውዋጥ ከም እተኻየደ ተፈሊጡ ኣሎ። ኢራን ኣብ 2023 ኣብ ኣባላት ውድብ ምትሕግጋዝ ሻንጋይ ናይ ልዕሊ 18 ቢልዮን ዶላር ሰደድ ክትገብር ከላ ኣስታት 19 ቢልዮን ዶላር ዝግመት ፍርያት ድማ ካብአን ከም ዘእተወት ጸብጻባት ገሊጾም። ነቲ ንግዳዊ ምልውዋጥ ኣብ ዝመጽእ ቀረባ ዓመታት ብዕጽፊ ንምዕባይ ጻዕርታት ይካየድ ከም ዘሎ ሰብ መዚ ኢራን ሓቢሮም። ንህዝባዊት ሪፐብሊክ ቻይና፣ ሩስያ፣ ህንዲ፣ ፓኪስታን፣ ካዛኺስታን፣ ኡዝበኪስታን፣ ኪርጊስታንን ታጂኪስታንን ዝሓቁፍ ዝነበረ ቁጠባዊ ውድብ ምትሕግጋዝ ሻንጋይ ኣብ ወርሒ ሓምለ 2023 ንኢራን ከም ዝጸንበረ ይዝከር። ብ13 ለካቲት ኣብ ልዕሊ ክልተ መስመራት ባህርያዊ ጋዝ ኢራን ነትጒ ከም እተፈጸመ ማዕከናት ዜና እታ ሃገር ኣቃሊሐን። ሚኒስትሪ ጉዳያት ወጻኢ ኢራን ብሰንኪ እቲ ኣብ ደቡባዊ ግዝኣት ሃገሩ ዘጋጠመ ሽበራዊ ክብል ዝገለጾ ነትጒ ንዋታዊ ዕንወት ከም ዝወረደ ገሊጹ። እቲ ሓደጋ ብጸላእቲ ኢራን ከም እተፈጸመ ዝገለጸ እቲ ሚኒስትሪ ሃገሩ መልሰ ግብሪ ከም እትህበሉ ኣፍሊጡ። ፕሬዚደንት ኢብራሂም ራኢሲ ብወገኑ እቲ ነትጒ መቐጸልታ ናይቲ ገስጋስ ኢራን ንምቑጻይ ብተጻባእቲ ክካየድ ዝጸንሐ ውዲት ምዃኑ ብምጥቃስ ፈጸምቱ ንምርካብ ጽዑቕ ምርመራ ክካየድ ኣዚዙ ኣሎ። ሃገራት ምዕራብ ኣብ ልዕሊ ኢራን ከካይድኦ ዝጸንሓ ኩሉ መዳያዊ ሽርሒ ከም ዘይተዓወተ ፕሬዚደንት ኢብራሂም ራኢሲ ክገልጽ ጸኒሑ እዩ። ኣብ 2022 ኣብ ልዕሊ ክልተ ቀንዲ መስመራት ባህርያዊ ጋዝ ሩስያ ተመሳሳሊ ነትጉታት ከም እተፈጸመ ጸብጻባት ይጠቕሱ። መንግስቲ ሩስያ በቲ ኣብ መስመራት ኖርድ ስትሪም ዝተፈጸመ ነትጒ ንሃገራት ምዕራብ ክወቅስ ምጽንሑ ይግለጽ። ከተማ ባንኮክ ኣብ እትርከቦ ሰፊሕ ከባቢታት ታይላንድ ተኸሲቱ ዘሎ ብከላ ኣየር ናብ ኣሰካፊ ደረጃ ክብ ከም ዝበለ ተቓሊሑ። እቲ ተርእዮ ጥዕናውን ማሕበረ ቁጠባውን ጸገማት ኣኸቲሉ ከም ዘሎ ዝጠቕሱ ጸብጻባት፣ ዕለታዊ ንጥፈታት ልዕሊ 14 ሚልዮን ህዝቢ ነባሪ ዘለዋ ከተማ ባንኮክ ብኣሉታ ተጸልዩ ከም ዘሎ ሓቢሮም። መንግስቲ ታይላንድ ዝለዓለ ናይ ብከላ ኣየር መጠንቀቕታ ኣዊጁ ኣሎ። ኣብ ከባቢ እታ ከተማ ናይ ሕርሻ መሬት ንምስፋሕ ዝካየድ ምቅጻል ቆጥቋጥ ምስ ወሰኽ ትፋእ ኢንዱስትርያዊ ትኪ ተደሚሩ ንመጠን ብከላ ኣየር ብ15 ሚእታዊት ኣዛይድዎ ከም ዘሎ ተገሊጹ። ብመሰረት ጸብጻባት ሕቡራት ሃገራት ምስ ብከላ ኣየር ብዝተኣሳሰር ሕማማት ኣብ ዓለም ዓመታዊ ልዕሊ 4.2 ሚልዮን ሰባት ይሞቱ። ንሎሚ ሓሙስ 15 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ጨንፈር ሃብቲ ባሕሪ ዞባ ጋሽ ባርካ ኣብ ስነ መግቢ ዘተኮረ ዓውደ ዘተ ኣብ ባረንቱ ኣካይዱ። ኣብ ንኡስ ዞባ ሎጎ ዓንሰባ ብምውሃድ ህዝብን መንግስትን ዕዉት ልምዓታዊ መደባት ተሰላሲሉ። መበል 34 ዓመት ዝኽሪ ስርሒት ፈንቅል ኣብ ዝተፈላለያ ሃገራት ብልዑል ማዕረግ ተጸንቢሉ። ኣሜሪካ ንዩክሬንን እስራኤልን ታይዋንን ልዕሊ 95 ቢልዮን ዶላር ወተሃደራዊ ደገፍ ክትገብር ወሲና። ዋሕዚ ስደተኛታት ንምግታእ ተሪር ስጉምቲ ዝወስድ ዘሎ ምምሕዳር ዋሽንግተን፣ ዘይሕጋዊ ብረት ንምግታእ ተመሳሳሊ ስጉምቲ ክወስድ ሜክሲኮ ጸዊዓ። ቁጠባ ጃፓን ናብ ካልኣይ ፍርቂ ዓመት 2023 ከም ዘንቆልቆለ ስታስቲካዊ ጸብጻባት ሓቢሮም። ነሰዓት ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ብወገነይ ብሩኽ መዓልቲ።